ሓንሳብ ኣብ ህይወትካ ሓደ ግዜ ከም ንጉስ ኮንካ ክትነብር ብኣዝዩ ክቡር ዝኾነ ከም ወርቂ ዝኣመሰሉ ካልኦት ክቡራት ማዕድናት ዝተሰርሑ ነገራት ክትግልገለሎምን ብዙሓት ኣገልገልቲ ክህልውኻ ዝደለኻዮ ዘበለ ክቆርብልካ ንሙችእ ናብራ ክትሓልፍ እንተደኣ ደሊኻ ንጉስ ጥራይ ክትከውን ዘለካ። ምናልባት ንጉስ ተዘይኮንካ ግን ናብ ህንዲ ብምኻድ 22,000 ከፊልካ ንሓደ ሰሙን ዝኣክል ንጉሳዊ ህይወት ክትሕልፍ ትኽእል። ኣብዚ ናይ ሎሚ ዛዕባና ኣገራሚ ዝገብሮ ነገር እንተደኣ ሃልዩ ንሓደ ሰሙን ዝፀንሕ ናይ ንጉሳዊ ህይወትካ ኣብ ሓደ ዘይንቀሳቐስ ንጉሳዊ ስፍራ ወይ ፓላስ ዘይኮንካ ካብን ናብን ቦታታት እናተጓዓዝካ ኢኻ ንሓንቲ ውቅብትን ብዙሓት ኣገልገልቲ ኣብ ውሽጣ ዝቕመጡ ዝደለኻዮ ክትረኽበላ ትኽእል ፍልይቲ ባቡር ኣቢልካ ነዚ ናይ ሓደ ሰሙን ናይ ንጉስ ናይ ምዃን ዕድምኻ ጋደ ክትገብር ትኽእል። እዛ ባቡር ዴካን ኦዲሰይ ትበሃል ኮይና ኣብ ህንዲ ንበጻሕቲ ተባሂላ ብኣዝዩ ድንቂ ዝኾነ መመላኽዒታትን ኣዋርቕን ዝወቀበት ኣዝዮም ምቹኣትን ብሉፃትን ክፍልታት እትውንን ኣብ ውሽጣ በዓል 5 ኮኸብ ሆቴል እትውንን ባቡር ክንላለየኩም ኢና። ሰላምታ ይረስዓናን ክቡራንን ተኸታተልቲ ኣርያም ቱብ ኣብ ዘለኹሞ ሰላምን ጥዕና እንዳተመነና ከምቲ ወትሩ ንገብሮ ንዓኹም ይምህርን የዘናግዕን ዝበልና መደብ ሒዝና ቀሪብና ኣለና። ክሳብ ፍጻመ መደብና ክትከታተሉና ብኽብሪ ንዕድም። ሰናይ ምክትታል። ባቡር ዴካን ኦዲሰይን ክሳብ ሕጂ እታ ዝመችእትን ኣብ ዓለም ኣብ ውሽጣ ድማ ኩሉ ዘለዋ ኣዝያ ብልፅቲ ባቡር እያ። እዛ ባቡር ኣገራሚ ዝገብሮ ነገር እንተደኣ ሃልዩ እቲ ትምገበሉ ቢያቲ ከም ገለ ክትብል ሸተት ኢሉ ምዝወድቀካ እሞ ከዓ እንተደኣ ተሰይሩ እቲ ቢያቲ ተራ ቢያቲ ከይመስለካ ብኣዝዩ ክቡር ወርቂ ዝተሰርሐ ኣደንፃዊ ቢያቲ እዩ። እዚ ጥራይ ግን ኣይኮነን ኣገራሚ ዝገብሮ ፈለማ ኣብታ ባቡር ቅድሚ ምድያብካ ልክዕ ከም ንጉስ ቀይሕ ምንፃፍ ይንፀፈልካ ብባህላዊ ሙዚቃ ሳዕስዒትን ተሰኒኻ ድማ ናብታ ባቡር ትድይብ። ኣብታ ባቡር ኣብ ዝደየብካሉ ግዜኻ እቲ ድንቂ ዝኾነ ፍሉይነት ናይታ ባቡር ክትዕዘብ ትጅምር። እቲ ጉዕዞ 8 መዓልትታት ይወስድ። በቶም ኣዝዮም ኣቃልቦ ቱሪስት ዝስሕቡ ብሉፃት ናይ በጻሕቲ ቦታታት ኣቢላ ድማ ናብ ቦታኣ ትምለስ። ኣብዚኣ ትመፀልና ሕቶ እንተደኣልያ እቶም ተጓዓዝቲ ን8 መዓልትታት ኣብታ ባቡር ከመይ ኢሎም ይነብሩ ዝብል እዩ። እምበኣር ኣብዚ ኣገራሚትን ዘመናዊትን ባቡር ብ2004 ዝተሃንፀ 9 ክፍልታት ኣለዋ። ኣብ ነብሲ ወከፍ 9 ክፍልታት ድማ 4 ክፍልታት ኣሎ። እቲ ብሉፅን ሙችእን ኣየር ዘለዎ ክፍልታት ክልተ ዓራት ኣብ ሓደ ክፍሊ ይውንን። እቲ ዘገርም እንከላይ ነፍሰ ፀራት ተባሂሉ 4 ኣብ ግምት ኣትዩ ዝተሃንፀ ዓራውቲ ዘጠቃለለት ኣብ ነፍሲ ወከፍ መደቀሲ እውን ብሉፅ ሳሎን ዝዓጠቐት ውህዳመኛ ባቡር ኣብ ነብሲ ወከፍ ክፍላ ብተወሳኺ ድማ ብሉፅ ዝኾነ መሕፀቢ ሰብነት ማለት ሻወር ውሕስ ዝኾነ ናይ ውልቂ ቴሌፎንን ዘጠቃለለት እያ። ኣብ መወዳእታ ድማ እቶም ተጓዓዝቲ መፅሓፍ ከንብቡ ምስ ደልዩ ናይ መፅሓፍቲ ኣገልግሎት እውን ይቐረበልካ ብምዃኑ እቲ ጉዕዞ ንሙሉእ ሂወትካ ከም ዘይትርስዖ ዝገብር እዩ። ኣብዛ ባቡር ካብ ዝርከቡ ካልእ ኣደናቂ ዝኾነ ነገር እንተደኣ ሃልዩ ናይ ሃፋ ሻወር ወይ እውን እስቲም ትጥቀም ምዃንካ እዩ። መግቢ ክትበልዕ ምስ እትደሊ እውን ኣዝዮም ብሉፃት ዝኾኑ ከሸንትን ባህላዊ ኣልባሳት ዝተኸደኑ ኣሳሴት እዮም ዘእንጉዱኻ። ዘይከም ኣብ ካልኦት ባቡራት ድማ እቲ መግቢ ዕሹግ ወይ እውን ኣቐዲሙ ዝተዳለወ ኣይኮነን። በቲ ዝዓዘዝካዮ ግዜ መሰረት ሽዑ ንሽዑ እዩ ሓድሽ ዝኾነ መግቢ ዝኽሸነልካ። ኣብዚኣ ትመፀልና ተወሳኺት ሕቶ ግን ኣላ። ንሳ ድማ እቶም ሰራሕተኛታት እታ ባቡር 8 መዓልትታት እንተደኣ ትጓዓዝሃልያ መዓስ ይዕርፉ ዝብል እዩ። በንፃሩ እቶም ሰራሕተኛታት ናይ 24 ሰዓታት ኣብታ ባቡር እዮም ዝቕመጡ። ኣብ 8 ኳድራት ሜትር ክልተ ላዕልን ታሕትን ክፍልታት ኣሎ። ኣብኡ ድማ እዮም ዝድቅሱ። እቶም ሰራሕተኛታት ኣብ ተገበረሎም ቃለ መሕተት ከም ዝገለፅዎ ንዕና ዳርጋ ኣብዛ ባቡር ኢና ንቐመጥ፣ ስድራ ቤትና ተኾነ እውን ድሕሪ ነዊሕ ኢና ንረኽቦም ግን እንታይ ገበር ስራሕ ይክብሉ ብስራሕ እውን እንተኾኑ ሕጉሳትን ዕጉባትን ምዃኖም ይገልፁ። ብተወሳኺ እቶም ሰራሕተኛታት ኣብ ውሽጢ ክፍሎም ኣገልግሎት ኤሌክትሪክ ኮነ ቬንቲሌተር ስለ ዘለዎም ኣብ ክፍሎም ኮይኖም ቴሌቪዥን ክዕዘቡን ጌም ክፃወቱን ይኽእሉ። ኣብ ውሽጢ እዛ ጉዳመኛ ባቡር ሓደ ኣዝዩ ምዑሩግ ዝኾነ ባር እውን ኣሎ። ተጓዓዝቲ መስተ እንዳተጨለጡ ክስዕስዑን ክዘናግዑን የምስዩ። ምስ ሽልችዎም እንተኾነ እውን ነቶም ሰራሕተኛታት ብምፅዋዕ ናይ ህንዲ ሳዕስዒት ክስዕስዑ ይሓትዎም። እቶም ሰራሕተኛታት ድማ በቲ ሕቶኦም መሰረት ምስኣቶም ክስዕስዑን ክሰትዩን የምስዩ።
إذا العليلنا زرعنا قدامنا بابور 80 كيلومتر كم ترى ناي كتما بابورات كتحنبب تخيل حادش عن 200 طن كبدة دمات تونن بتقلالا شومون تبير قومت نوحة تلوى تقلالا دما 24 نقطاتي باغونتات تونن أمودات أنبار كورانن تخاتاتلتي آريام تيوب أب هيوتكم حادة جزي نقصنا مخان دليت مزهلوكم ناب هندي مخاط راح يتخون مرجعكم إسران كل تنشح إيروب بمخالمة مزا قدامنا بابور كنتو قعزو تخلو بارك زخبركم تخاتاتلتي آريام تيبا نلو معزدالنا مدب أبزي سازيبنا لنا أبقى تصالي بيستفالي مدب سكام راخب سلام كنا سابسكرايب أيترسعو